أب جزيت أتاو ركب بتي زلك عقن أتاو أكل ويد ما بتي زلوا عقم ناي مصنح سأجم كم زلوا زأمن إزين عقوم بوشتي زفرحون دسكفوني سلام كمية تخونوا كبرات خطاتلتي أعاب زلكم سلام فقرني منالكم لوم دما فولي حدش مدب حيزالكم يتقلقوا نسو دما دارقا كل ما ودات مالت 9% مالتيو بوشت زفرحهم جن دي زاربولو نجار كنرينا كني قلنا بذي channel حدش سبات انت لأهاليهم سبسكرايب بمقبار نتانا قاعد ملكت حنساب بمتواق نتي ببجزي وزفنو فيديوهاتي دما بقولي لك ترخوات خليكم نحنا ديك أنستيو بزعبا ديك تبعتيو نفلت أو وحديو عندي أقداسي ويدما ألفي بسنا أمرون ودي تبعتي بمصنع دكير تعزبتي زحتت أوشت أمزح زوا بأفهم زي وصوا جنك أزسوكفو من زفرح من مستيرالو نأمنت إتعافك عريتي كي تقرفني نفسي جيجي فكرت إلي ما تبالاشيو كم دي عين السكفتات اتيازوف قروا قوال نخيت حدكم يزاربدو اتزجرم مبزحتي عندك أنستيو تحتيتن دك تبعتيو زي وصوا دفرحو مستير علوهم دو نزبل حتو دارقا خلن يبلو من إلن نسن زري أسب أي مالت حيال كلمين وتيو زكالخل ويدما بحيلي بأمرو لعلي إنزغنا سلز مثلنا زفرحو من زسكفو من يلن إنا نبل نلو مجن دارقا مبزحتي دك تبعتيو بوشت زفرحو من زسكفو من كقلت لكم مسايت انحو قداماي أفتي بينهم كانوا مزرعوا بزعبا سونتهم زسكفهم نجار الله دك أنستيا ميجم كابن السنة عدم جميرا نتناتن سونت كابتلو مدزقوني أكلات قوانا نستيتي كوت عيدلهم لازي عندما بمجبي بمنقصقاس نفس عندما بقت على الزحلوة إذن بدك تبعت يوم مثل نريو زي سكفن زي شغلين يزمثل يخون نبر بوشتم نتي سرعن طبقن سونت كوننو بتعمي بوشتم دما يحلمو بفلاي كافتي زفرحو من زج انقومن كبدي مسجدو فيو كالا ايدما ناي فاينانس غداي ገንዘብ ካብቶም ቀንዲ ንሰብኣይ ዘቕስኖምን ርእሰ ተኣማንነት ዘምጽሎምን እዩ ካብ ግዜ ንእስነታት ሒዞም ሙሉእ ኣቃልቦኦም ናብ ገንዘብ ይገብሩ እቲ ዘገርም ዘፍርሖም ጉዳይ እንተደኣሃልዩ በቲ መጠን ገንዘብ ዘእተውዎ ብኡ መጠን ድማ ርእሰ ተኣማንነቶም ድማ ይዓቢ ብቁጠባ ትሑታት ምስኾኑ ብውሽጦም ንዓይድ ኣመን ትደልየኒ ዝብል ዘፍርሖም ሓሳብ ኣለዎም እዚ ግን ጌጋ ተሓሳስባ እዩ ኩለን ኣዋልድ ገንዘብ ደልየንን ዝመጻ ክትብል ኣይትኽእልን ምናልባት እዚን ከምዚ ዓይነት ኣራራዳ ዘለወን ምስ እትላለዩ የብሉን ኢላ ምስ እትርሕቕ ንዓኻ ድማ ዝበለጸ እዩ ምክንያቱ ንዓኻ ትኸውን ስለዘይኮነት ሳልሳይ ድማ ብዛዕባ ቁመት እዩ ዝኾነ ወዲ ብውሽጢ ዘፍርሖ ወይ ድማ ዘሰክፎ ሓፂር ወይ ድማ ካብቲ ኖርማል ቁመት ወዲ ተባዕታይ ከይትሕት እዩ እዚ ኣብ መጀመርያ ንእስነት ዝምዕብል ነጋቲቭ ኣተሓሳስባ እዩ ዝኾነት ጓል ነዊሕ ወዲ ትደሊ ስለዚ ኣነ ሓፂር ስለዝኾንኩ ኣይደልያንን የን ዝብል ሓደገኛ ካብ ሓቂ ዝረሓቐ ሃሳይ ኣተሓሳስባ ድማ ይእቱ ሓንቲ ጓል ሓደ ወዲ ነዊሕ ስለዝኾነ ቀጥታ ምስኡ ፍቕሪ ይሕዛ ማለት ኣይኮነን ጥራይ መጀመርያ ይስሕባ ክኸውን ይኽእል ገሊአን እውን ኣለዋ ቁመት ዘይግደሳ ምስ ሓፀርቲ ኣወዳት ክሳብ ሞት ዘፍቅራ ስለዚ እቲ ኩሉ ግዜ ብውሽጢ ዝሕዞ ወይ ድማ ዘሰክፎ ብዛዕባ ቁመት እዩ እዚ ግን በተሓሳስባ ዝቕየር እዩ ቁመት ኣፍቕሪ ወሳኒ ኣይኮነን ስለዚ በቲ ዘለካ ቁመት ብርእሰ ተኣማንነትካ ካብቶም ነዋሕቲ ትብሎም ሰባት ብደቂ ኣንስትዮ ተፈቃርን ተደላይን ክትከውን ትኽእል ራብዓይ ድማ ፆታዊ ርክብ እዩ ኣብ ግዜ ፆታዊ ርክብ በቲ ዘለካ ዓቕን ፆታዊ ኣካል ወይ ድማ በቲ ዘለዎ ዓቕሚ ናይ ምጽናሕ ፀገም ከም ዘለዎ ዝኣምን እዚ ንዕኡ ብውሽጢ ዝፍርሖን ደሰክፎን እዩ እዚን ወላ ሓደ ደይ ዛረበሉ ውሽጣዊ ፍርሒ ወይ ድማ ስክፍታ እዩ እዚያ ምሳይ ዘላ ክትገድፈኒ እያ እቲ ቀፂላት መጽእ ዘላውን ከምኡ ከጋጥመኒ እዩ እንዳብሉ ብውሽጦም ይፈርሑን ይጭነቁን እዚ እውን መፍትሕ ዘለዎ ጉዳይ እዩ ከመይ ጌርኩም ነዚ ፀገማት እዚ ትፈትሕዎ ብዙሕ ቪድዮታት ሰሪሐልኩም ኣለዎ ካብኡ ትምህርቲ ብምውሳድ ካብዚ ሽግር እዚ ድማ ክትወፁ ትኽእሉ ኣምሻይ ድማ ካልእ ወዲ መጽኡ ክምንጥለኒ እዩ ዝብል እዩ እዚኦም ከምዚኦም ዓይነት ሰባት ብውሽጦም ምፍራሕን ምስካፍን ኣለዎም እዚ ፀገም ከምዚ ጀመረ ብኸመይ ከተረጋግጽ ትኽእል ቅንኢ ጥርጣሬ ኣብ ልዕሊ ኣፍቃሪቱ ምዝጅምር እዚ ብተደጋጋሚ ምዝኸውን እምነት እውን እንዳጠፍዐ ምዝኸይድ ሓደ ምልክት ናይዚ እዩ ነቲ ርእሰ ምትሓት ድማ ከጋድዶ ይኽእል ነብሶም ምስቶም ካልኦት ካባይ ጽቡቕ እዮም ዝብልዎም ብምንጽጻር ኣወዳት መጽኦም ንኣፍቃሪተይ ክወስድዎ እዮም ክምንጥሉኒኦም ብምባል ኣብ ቀጻሊ ፍርሕን ስክፍታን ድማ ይነብሩ እዚ ናይ ምጥርጣርን ዘይምእማንን ጉዳይ እዚ ግን ቦታ ኣለዎ ሓደ ግዜ ነቲ ኣፍቃሪትካ ጽቡቕ ጌርካ ትፈልጣ እንተዳ ኮይንካ እምነት ዘይብላ ምስትኸውን ወይ ድማ ዝረኣኻላ ነገር እንተሎ ምጥርጣርን ምቕናእን ዘሎ እዩ ተዘይኮነ ኣጸቢካ ውሽጣ ትፈልጣ እንተዳ ኮይንካ ከም ተፍቅረካ እውን ተኣምና እንተዳ ኮይንካ ነዚ ነገር እዚ ምግባር ኣገዳሲ ኣይኮነን ዳልሻይ ድማ እትዮም ስድራ ናያታ ኣፍቃሪቱ ዘይፈትውዎ
خينو نزسمعيو نسو زريو فحشو زي كون قص كاف سدرا بيتا زريو بزي دما حدا معتي تصقم زوم صلو خينو يسمعو نعو ايتخونني خي كيبلوا ويدما امونغوم اتيم كيفلاليوم زفرحن زتقراطرن يخون سلازي دق انستيو كمزي عينت صقم زهلو بقلطي مس افقاريخ كتزارارب دما يغباكي شاو عي دما مجمرتهم افقري مزاتويو مبزحتيهم زسكفهم افتمكرو زي بصحو اتي اغوال كيتعزبوم مجمرتا زتقوملو بزح كم زفلطو بزعبا زمدنا دما بزح كم زرعيو كوينوم كقربوا يفتنو از ግን ዘሰክፍ የብሉን ብቕንዕና ንስኻ መሲልካ ምስ እትቀርባ ዋላ ንመጀመርታ ጊዜ ምስ ጓል ተቀርበሉ ይኹን ብግልጽ ድማ ክትነግራ ይግባካ በዚ ዓይነት ጠባይ ዚ ከተፍቅረካ ትኽእልያ ናጻነትን ርእሰ ተኣማንነትን ጌርካ ድማ ቅረባ ሻምናይ ድማ ናይ ሰውነቶም ጸጉሪ እዚኦም ኣብ ከባቢ ሕቆኦም ብብዝሒ ጸጉሪ ዝበቕሎም ሰውት ዘሰክፎምን ዘይደልይዎ ነገር እዩ ሰውነትካ ብጸጉሪ ምዝሽፈን ፍሉይ ነገር ገይሮም ይርእዎ እታ ዝዓበየ ተሰክፎምን ተፍርሖምን ድማ ጸጉሪ ናይ ርእሶም ዝኸይድ እዩ እዚያ መብራህ ትብል بوشتهم زفرحلان تجنقومن يعني بفلاي دما نوع ጸጉር ርእሲ ዝነበሮም እዚ ናይ መብራህ መስርሕ ምትጀመረ የጨንቆምሞ ናብ ዝተፋላለይ ሕክምና ሻምፖ ቅብአት እንዳበሉ ብዙሕ ገንዘብ ይውጽኡ ዜሮ ድማ አይሕግዝን ስለዚ እተና ዋልድ ነፍቀርትኽን እዚ ምስ ዘጋጥሞም ስከፉ ከምዘይብሎምን ዋላውን ብዘይ ጸጉሪ ጽቡቃት መኻኖምን ከም ትፈትዎኦም ድማ ንገሮም አይ ድማ እታ ዝሓዝዋ አፍቃሪቶም ድሕሪ ባይታኣ እዩ ዘጨንቆምን ዘፍርሖምን ንኣብነት ክንደይ ይዕርኽ ነይሮም አኾኑ ይኽእሉ ምስቲ ንሱ ዝሓዘና ዋልድ ከና ጻጽረን ድማ ይጅምር ከምቲ ብዝሕ ንሱ ዘውጸና ዋልድ እሳውን ከምኡ ማዕሪኡ ምስ ብዙሓት አውዳት እንተወጽያ እዚ ብጋህዲ ዘይቅበሎ ነገር እዩ ኩሉ ግዜ ግን ይጥርጥር ከመይ ነይራ ትኸውን እዚውን ኩሉ ግዜ ብውሽጦም ዘፍርሖምን ድሕስቦምን እዩ ግን ኣይዛረቡልን እዮም ወይውን በቲ ንሳ ዘለዋ ተመክሮ ንዓኣ ክኸውን ኣይበቅዕን ኣብዚኣ ግን ክትፈልጥዋ ዘለኩም እቲ ሕልፍ ህይወታናታ ሓሊፍ እዩ ነዚ ሕጂ ዘሎ ድማ ኣይውክልኒ ስለዚ ዝሓለፈ ህይወታ ረሳዓዮ ሕጂ ምሳይ ከመይ ያላበል ዓስራይ ናይ መወዳእታን ድማ ስምዒቶም ንምግላጽ ይፈርሕዮም ንኣብነት ክበኹን ክፈርሑን ከለዎ ክፍለጡ ኣይደልዮም ስምዒታቶም ብምሕባቅ ከምዘይ ፈርሑን ከምዘይ በኹን ኮይኖም ክቀርቡ ይደልዩ እዚ ካብ ንእስነቶም ከለዎ ካብ ተዓባብያ ዝመጽዩ እቲ ኣተዓባብያ ክንታዩ ኣይትብከ ቆልዓ ኣይኮንካን ብተደጋጋሚ ወለድና ዝብሉና ማለት እዩ ወይ ድማ ኣይትፍራሕ ሰብኣይ እንዲኻ ስለዚ እዚ ማለት ሰብኣይ ክፈርሕን ክበክን ከምዘይብሉ እዚ ዓይነት ኣተሓሳስባ ኣብ ርእሶም ስለዝስረት ከውጽዎ ድማ ኣይደልዩ እቲ ናይ ውሽጢ ስምዒት ንኸይወጽእ እንዳሓለኻዮ ምስ ተዓቢ ሓደ ናይ ሳይኮሎጂ ጸገማት ከምጽእ ይኽእል እዩ ተፈጥራዊ ኣብ ጓል ኣወዲ ዝረአዩ ስለዚ ሰብኣይኪ ክበኪ ወይ ድማ ክፈርሕ ምርኣይ ተፈጥራዊ ነገር ስለዝኾነ ኣየገርምኪ ሰውት በዚ ከምዚ ዓይነት ስምዒታት ክፍለጡ ኣይደልዩን እዮም ስለዚ እንተ ደኣ ኽኢልኪ ብምዝርራብ ሰብኣይኪ ከምዚ ዓይነት ስምዒት ንኸውጽእ ክድግፍ ትኽእል ኢኺ ተፈትኹም ክቡራት ተኸታተልተይ ንሎማዓንቲ ሒዘ ዝመጻኹ ቪድዮ ፈቲኹም ክትኮኑ ተስፋ ይገብር እንተ ደኣ ፈቲኹማ ላይክ ሼር ብምግባር ናብ ይዕርኽቶም ብማልኣኽዋ ሕቶ ርእይቶ እንተ ደኣ ሃሊኩም ኣብ ኮመንት ጻሓፉለይ ኣፍታ ካልእቲ ቪድዮ ክሳብ ንራኸብ ሰላም ፍቕሪ ንዓኹም